ክመጽእ ንዝኽእል ናይ ኣይስ ማእሰርቲ ወይ ትሕቲ ቀይዲ ምውዓል ከመይ ጌርና ንዳሎ? እዚ ቪድዮ ንኽመጽእ ዝኽእል ማእሰርቲ ኣይስ ኣብ ምድላው እንታይ ክትገብሩ ከም እትኽእሉ ዝገልጽን ንስኹም ወይ እትፈትውዎም ሰባት ብኣይስ እንተተታሒዞም ወይ እንተተኣሲሮም እንታይ ክትገብሩ ከም ዘለኩም ዝገልጽ እዩ። ኣብዚ ቪድዮ ብዙሕ ሓበሬታ ኣሎ። ኩሉ ናይ ብሓቂ ኣገዳሲ እዩ። ግዜኹም ወሲድኩም ረኣይዎ እሞ ንቤተሰብኩምን ፈተውትኹምን ኣካፍልዎ። ቅድሚ ምጅማርና 3 ኣገደስቲ ክንዝክሮም ዘሎና ነገራት እንሆ። ኣይስ ዝህቡኹም ነገር ብዛዕባኡ ምስ ጠበቓ ከይተዘራረብኩም ኣይትፈርሙ። ኣይስ ክሕስውኹም ይፍቀደሎም ስለ ዝኾነ። ኣብ ኣሜሪካ ናይ ሓደ እትኣምንዎ ሰብ ቁጽሪ ስልኪ ከምኡ እውን ነምበር እንተለኩም ብኣእምሮኹም ዘኪርኩም መሓዝ። ኩሉ ናይ ኢሚግሬሽንን መለለዪ ሰነዳትኩምን ዋና ወይ ቅዳሓት ኣኪብኩም ንስኹም ወይ እትፈትውዎ ሰብ እንተተኣሲርኩም ሓደ እሙን ሰብ ብቐሊሉ ክረኽብዎ ኣብ ዝኽእሉሉ ውሑስ ቦታ ኣንብርዎ። ኣብዚ ቅልጡፍ ሓፈሻዊ ትሕዝቶ ኣብ ኣሜሪካ ስደተኛታት ዘለዎም ዝተፈላለየ መሰላት ኣንቢሮ ኣሎ። እዚ ሓበሬታ ብሰፊሑ ኣብ ኢንተርኔት እውን ይርከብ። ንመጠውቕን ተወሳኺ ሓበሬታን ኣብዚ ቪድዮ ኣብ ክፍሊ ርእቶ ተወከሱ። ኣብ ኣሜሪካ ናይ ኢሚግሬሽን ኩነታት ብመሰረቱ ዝተወሰኑ መሰላት ናይ ምህላው መሰል እዩ። ኣብ ኣሜሪካ ብሓፈሻ ፕሬዚደንት ሓላፊ ኢሚግሬሽን እዩ። ኣብ ኣሜሪካ ፕሬዚደንት ክቕይሮም ዘይኽእል ኣገደስቲ ሕግታት ኢሚግሬሽን ኣለዉ እዮም። ግና እቶም ሕግታት ብኸመይ ከም ዝግለጹን ኣብ ጥቕሚ ከም ዝውዕሉን ኣብያተ ፍርዲ ኢሚግሬሽን ክቕይራ ይኽእላ እየን። ዝተፈላለየ ዓይነት ናይ ኢሚግሬሽን ኩነታት ዘለዎም ሰባት ዝተፈላለየ መሰላት ኣለዎም። ናይ ኢሚግሬሽን ወረቐት እንተዘየለኩም ሰብ ኣይስ እውን ሕቶታት እንተሓተትኹም ስቕ ክትብሉ መሰል ኣለኩም። ኩሉ ሻዕ ንመኮንን ኣይስ መለለይ መንነትኩም ክተሪኡ ኣየድልየኩምን እዩ። ኣብ ዶብ ኣሜሪካ ስደተኛታት ወረቐቶም ከርእዩ ክሕተቱ ይኽእሉ እዮም። ስለዚ እውን ነቲ ትእዛዝ ክትክተሉ ወይ ዘይክትክተሉ ምርጫኹም እዩ። ግና ኣስተውዕሉ፣ እምቢታ ወረቐት ምርኣይ ምኽንያት ማእሰርቲ ክኸውን ይኽእል እዩ። ዑቕባ ወይ ካሊእ ዓይነት ናይ ኢሚግሬሽን ሓገዝ ወይ ንገለ ጉዳይ ኢሚግሬሽን ዘመልከትኩም እንተኮይንኩም ብሓደ ሓላፊ ኢሚግሬሽን ምስ ትሕተቱ ክተርእዩ ኣለኩም። ኩሎም ኣብ ኣሜሪካ ዘለዉ ሰባት እዞም ሓፈሻዊ መሰላት ኣለዎም። ዝኾነ ናይ ኣይስ ወይ ናይ ሕጊ ሓላፊ ብዘይዳኛ ኣሜሪካ ዝተፈረመ ትእዛዝ ናብ ገዛኹም ከኣቱ ግድን ኣይኮነን። ኣይስ ዝኾነ ወረቐት ክትፍርሙ እንተሓቲትኩም ቅዳሕ ናይቲ ሰነድ ብቋንቋ መበቆልኩም እስካብ እትረኽቡን እትርድኡን ምፍራም ናይ ምእባይ መሰል ኣለኩም። ብኣይስ ዝቐርበልኩም ዝኾነ ነገር ምፍራም ናይ ምእባይ መሰል ኣለኩም። ኣይስ ብዛዕባ ዝኾነ ሰነድ ክሕስውኹም ስለ ዝፍቀደሎም ክትሰምዕዎም ኣይትግደዱን። ከምኡ እውን ስራሕ ቆጸርትኹም ኣብ መብዛሕትኡ እዋን ከም ሓላፊ ዝኣመሰለ ሓደ ሰብ ጥራሕ ምስ ኣይስ ክዘራረቡ ከም ዘለዎም ሕጊ ክገብሩ ይኽእሉ። ሰራሕተኛታት ድማ ንመኮንናት ኣይስ ነዚ ሕጊ ክነግርዎም ከምኡ እውን ብዘይካ ትእዛዝ ቤት ፍርዲ ብትሕትና ናብ ናይ ብሕቲ ቦታታት ወይ ከም ኮምፒውተር ዝኣመሰሉ ነገራት ምእታው ክኣብይዎም ኣለዎም። ኣብ ክፍሊ ርእቶታት እዚ ቪድዮ ብምርኣይ ብዛዕባ መሰላትኩም ዝያዳ ክትፈልጡ ትኽእሉ። መንግስቲ ንዝኾኑ ሰባት ከም ኣካል ዘለውሉ ሃዋሁ መሰላቶም ክትዕስ ኣይፍቀደሉን እዩ። ኣይስን ካልኦት ክፍልታት መንግስትን ግና ኩሉ ሻዕ ናይ ገዛእ ርእሶም ሕግታት ኣይክክተሉን እዮም። ስለዚ ኣይስ ወይ መንግስቲ መሰልኩም ክትዕስ ከሎ እንታይ ክትገብሩ ከም ዘለኩም ምፍላጥ ኣገዳሲ እዩ።
መሰላት ክገሃስ እንከሎ ኣብ ትሕቲ እዚ ሕጂ ዘሎ ፕሬዝዳንት ኣሜሪካ መሰላትኩም እንተተጋህሰ ዝብል ዘይኮነስ መሰላትኩም ብኣይስ ወይ ክፋላት ስርዓተ ኢሚግሬሽን ኣሜሪካ መዓስ ክገሃስ እዩ ዝብል ሕቶ እዩ ዝቐርብ። ኣብዚ ሕጂ እዋን መንግስቲ መሰል ሰባት ዝግህሰሉ ዘሎ ዝዓበየ መገዲ ኣይስ ዘይሕጋዊ ሜላታትን ምኽንያታትን ተጠቒሙ ሰባት ብምእሳርን ኣብ ቀይዲ ብምውዓልን እዩ። መብዛሕቶም እዞም ዘይሕጋውያን ማእሰርትን ትሕቲ ቀይዲ ምውዓልን ብኣኹም ወይ ብጠበቓኹም ክምገቱ ይኽእሉ እዮም። ግና እንታይ ክትገብሩ ከም ዘለኩም ምፍላጡ ከቢድ ክኸውን ይኽእል እዩ። ንሕጂ ግና ጠበቓታት ዝተወሰኑ ጉዳያት ከም ዝወስዱን ኣብ ዝኾነ ሓላፊ ኢሚግሬሽን መንግስቲ ኣሜሪካ ዝተወሰኑ ነገራት ከም ዝሓቱን ጥራሕ ዘፍቅድ ዝተወሰኑ ሕግታት ክኽተሉ ከም ዘለዎም ፍለጡ። እዘን ሕግታት ድማ ኣብ ገለ እዋናት ብሓንቲ ለይቲ ክቕየራ ይኽእላ እየን። ንስኹም ወይ እትፈትውዎም ሰባት እንተተኣሲርኩም ወይ ኣብ ቀይዲ እንተውዒልኩም እቲ ኣዝዩ ኣገዳሲ ክትዝክርዎ ዝግብኣኩም ነገር እንሆ ምስ ጠበቓ ከይተዘራረብኩም ኣይስ ኣብ ዝህቡኹም ክትፍርሙ ግዲ ኣይኮነን። ኣይስ ሰባት ወረቓቕቲ ከፈርሙ ንምግባር ዝኾነ ነገር ክፍትኑ እዮም። እዚ ድማ ንገዛእ ርእስኹም ምስጓግ ምስምማዕ ማለት እዩ። ኣይስ ክሕስውን እቲ ወረቐት ጽቡቕ ነገር ምዃኑ ክነግርኹምን ይፍቀደሎም እዩ። ዋላ ብመብዛሕቱ ሕማቕኩም ከሎ ብዘይተንብብዎ ወይ ዘይትርድእዎ ቋንቋ ሰነድ ምፍራም ክትኣብዩ ትኽእሉ ኢኹም። ኣይስ ክጭድሩ፣ ከእውዩ፣ ኣብ ጸባብ ክፍሊ ክትጸንሑ ከገድድኹም ይኽእሉ ወይ ኣብ ቅጥዕታቶም እንተ ዘይፈረምኩም መግቢ ወይ ማይ ምሃብ ከኣብዩ ይኽእሉ እዮም። ዋላ ሽዑ እውን ንኣይስ ዝኾነ ነገር ክትፍርሙ ኣይትግደዱን። ነቲ ሰነድ ምስ ጠበቓ እስካብ ትምርምርዎ ምፍራም ናይ ምእባይ መሰል ኣለኩም። ንስኹም ወይ እትፈትውዎም ሰባት ኣብ ትሕቲ ቀይዲ እንተውዒልኩም ክትጥቀሙሎም እትኽእሉሉ ሓገዛት መውሃቢ እንሆ። እዞም ኩሎም መጠወቓት ኣብዛ ቪድዮ ስፍራ ርእቶ ይርከቡ። ጉዳይ መርከቢ ቤት ፍርዲ ኢሚግሬሽን። እዚ መርበብ ሓበሬታ ናይ ዝኾኑ ሰባት ኤ ነምበር እንተሃልዩ ዝተወለዱሉ ዕለትን ሃገሮምን ተጠቒምኩም ብዛዕባ ጉዳይ ኢሚግሬሽን ናይቶም ሰባት ዝያዳ እዋናዊ ሓበሬታ ክትርእዩሉ የኽእለኩም። እዚ መርበብ ሓበሬታ ብእንግሊዘኛን ስፓኒሽን ይርከብ። ብኣይስ ዝተኣስሩ ዝርከቡሉ። እዚ መርበብ ሓበሬታ ብኣይስ ዝተኣስሩ ኣበይ ተታሒዞም ከም ዘለዉ ንምፍላጥ ናይዞም ሰባት ኤ ነምበር እንተሃልይዎም ወይ ስሞምን ዝተወልዱሉ ዕለትን ዝተወልዱሉ ሃገር ብምውሳኽ ምርኣይ የኽእል። ዝኾነ ሰብ ኣብዚ እዋን ካብ ሓደ ቦታ ናብ ካሊእ ቦታ ይግዕዙ እንተኾይኖም ወይ ኣብ ናይ ኣይስ መመዝገቢ ዘይኣተው እንተኾይኖም ወይ ከዓ ናይ ኣይስ ዘይኮነስ ኣብ ብግዝኣት ዝመሓደር መዳጎኒ ስፍራ እንተኾይኖም እዚ ሓበሬታ እዋናዊ ክኸውን ከም ዘይኽእል ምፍላጥ ኣገዳሲ እዩ። ዝኾኑ ሰባት ኣብቲ ስፍራ ምስ በጽሑን ኣብ ካሊእ ግዝኣት ኣብ ዝርከብ ወድኣዊ መዳጎኒ ማእከል ኣይስ ምስ ተመዝገቡን ድሕሪኡ ብኣይስ ዝተኣሰሩ ዝርከቡሉ መዳይ ክረኣዩ ይኽእሉ። ኣይስ ንዝኾኑ ሰባት ኣብ ዝኾነ ግዝኣት ዝመሓደር መዳጎኒ ወይ ቤት ማእሰርቲ ሒዞም እንተሃልዮም ናይታ ግዝኣት ክፍሊ መእረምታ መዳያት ተጠቒምካ ብኦንላይን ክትረኽብዎም ትኽእሉ ይከኣለኩም። ንስኹም ወይ እትፈትውዎም ሰባት ብኣይስ እንተተኣሲርኩም ብዝብል ኣቐዲምኩም ንምድላው ክትገብርዎም እትኽእሉ ነገራት እዞም ዝስዕቡ እዮም። ኩሉ ናይ ኢሚግሬሽን ሰነዳት ዋና ቅድሓት ኣክቡ። እንተተኣሰርኩም እውን ሓደ እሙን ሰብ ክረኽቦ ኣብ ዝኽእል ውሑስ ቦታ ኣንብሩ። እንተተኻኢሉ ናይዞም ሰነዳት ዋና ቅድሓት መሓዝ ዝበለጸ እዩ።
ብተወሳኺ እንተ ተኻኢሉ ቅዳሕ ናይዞም ሰነዳት ምሳኹም ሒዝኩም ምጽናሕ ጽቡቕ ሓሳብ እዩ። ምስቲ ሕተቱ ንኣይስ ከተርእይዎም እንተ ደኣ ኣድልዩኩም ነቶም ዋና ሰነዳት ኣብ ውሕስ ቦታ ገዲፍኩም ቅዳሓት ሓዙ። ካብ ስእሊ ናይዞም ሰነዳት ኣብ ስልክኹም መሓዝ ናይ ወረቐት ቅዳሕ መሓዝ ይሓይሽ። ምኽንያቱ እውን ኣብ መብዛሕቲኡ እዋን ኣይስ ስልክኹም ክፍትሹ እንተደልዮም ስለ ዝፍቀደሎም። ጠበቓ ጉዳይኩም ክሕግዙን ተክኢሎም ቅዳሕ ናይ ነፍሲ ወከፍ ንጽል ወረቐት ወይ መልእኽቲ ብዛዕባ ጉዳያት ኢሚግሬሽን ዝመጽኣኩም ምርኣይ ከድልዮም እዩ። ገለ ሰነዳት እንተጠፊኦምኹም ካሊእ ቅዳሕ ካብ ሰነዳትኩም ፈቲሽኩም ክትረኽቡ ፈትኑ። ካሊእ ጽቡቕ ምኽሪ ምስ ኣይስ ወይ መንግስቲ እትተናኸፍሉ ከም ዝህሉ እንተሓሲብኩም ንሓደ እትኣምንዎ ሰብ ኣበየናይ ግዜ ተመሊስኩም ክትረኽብዎም ከም እትኽእሉ ንገርዎም። መለለይ ካርድኹም ቅዳሕ ግበሩሉን ምስ ናይ ኢሚግሬሽን ወረቓቕትኹም ኣብ ውሑስ ቦታ ኣንብርዎን። እንተ ተኣሲርኩም ኣይስ ስልክኹምን ኣብ እዋን ምእሳርኩም ዝተረኽበ ዝኾነ ናትኩም ንብረትን ክወስዱ እዮም። እዚ ድማ ካብ ቦርሳኹም መለለይ ካርድኹም ከም ፓስፖርት፣ ፍቓድ መግንሒ ማኪና ወይ ካርዲ ፍቓድ ስራሕ ይሓውስ። ደድሕሪ ማእሰርቲ ወይ ትሕቲ ቀይዲ ምውዓል ሓሓደ ሻዕ ኣይስ ነዞም ሰነዳትኩም ከጥፍእዎ ይኽእሉ እዮም። ቅዳሕ ወይ ጽቡቕ ስእሊ መለለይ ሰነዳትኩም ምግባር ግርም ሓሳብ እዩ። እዞም ቅዳሓት ወይ ስእልታት ምስ ሰነዳት ኢሚግሬሽንኩም ምዃኑ ወይ ምስ እሙን ሰብ ምዃኑ ኣረጋግጹ። ስለምንታይ ስልክኹም ኣይስ እንተወሲዶምዎ ክትረኽብዎ ኣይክትክእሉን? እንተልዩኩም ነምበርኩም ኣብ ሓንጎልኩም ክትሕዝዎ ፈትኑ። ብዙሓት ምስ መንግስቲ ኣሜሪካ ወይ ኢሚግሬሽን ኣሜሪካ ጉዳይ ዘለዎም ሰባት 9 ኣሃዛት ዘለዎም ቁጽሪ ነምበር ዝስመ ስሩዕ ሽሙ ኤልየን ነምበር ዝበሃል ኣለዎም። ኩሎም ምስ ኢሚግሬሽን ጉዳይ ዘለዎም ሰባት ግድን ነምበር ኣለዎም ማለት ኣይኮነን። ግና እንተለኩም ኣብ ኩሎም ሰነዳትኩም ፈትሹ። ናይቶም እሙን ኣዕሩኽትኹም ቁጽሪ ስልኪ ብኣእምሮኹም ሓዙ። እንተ ተኣሲርኩም ኣይስ ኣብ ትእሰሩሉ እዋን ስልክኹምን ሰነዳትኩምን ክወስዱ እዮም። ቁጽሪ ስልኪ እውን ስልክኹም ብምርኣይ ክትረኽቡ ኣይክትክእሉን ኢኹም። ካብ መዳጎኒ ማእኸል ንእትኣምንዎ ሰብ ምድዋል ክትክእሉ መታን ኣብ ኣእምሮኹም ሓዙ። ንስኹም ወይ ስድራኹም ብዛዕባ ዝኾነ ናይ ኢሚግሬሽን ጉዳይ ጠበቓ ዝሕግዘኩም እንተኾይኖም ስልኪ ቁጽሮም ኣብ ኣእምሮኹም ሓዙ። ዋላ እኳ ጠበቓኹም ምስ ኣይስ ማእሰርትኹም ክረድኡኹም እንተዘይከኣሉ እውን ኩሉ ሻዕ ንጠበቓ ብምድዋል ዝተኣሰርኩምሉ ቦታን ዝተኣሰርኩምሉ ምኽንያትን ምንጋር ዝሓሸ እዩ። ኩሉ ሻዕ ቅድሚ ናይ ኣይስ ወይ ፖሊስ ሕቶታት ምምላስኩም ምስ ጠበቓ ክትዛራረቡ ምሕታት መሰልኩም እዩ። ኣይስ ዳርጋ መሰል ከም ዘይብልኩም ኣምሲሎም ክፍትኑ ይኽእሉ ስለ ዝኾኑ ቅድሚ ጠበቓ ምዝራብኩም ገለ ነገር ከም ዘይትፍርሙሎም ብጽንዓት ናይ ምንጋር ሓላፍነት ኣባኹም ዝወድቕ እዩ። እሙን ሰብ ከም ዝኾንኩምን ምስ ስድራኹምን ማሕበረሰብኩምን ዕምቆት ዘለዎ ርክብ ከም ዘለኩምን ዘርእዩ ሰነዳት ክትእክቡ ጀምሩ። ዝኾኑ ሰብ ብኣይስ እንተተኣሲሮም ኣብ መብዛሕትኡ እዋን ኣይስ ነቶም ሰብ ክሰጉ ሕጋዊ ከይዲ ክጅምሩ እዮም። እዚ ነዊሕ ከይዲ ክኸውን ይኽእልን ኣይስ እውን ንኹሎም ኣብ ከይዲ ውሽጢ ንዘለዉ ሰብ ዝውስድ ግዜ ንምሉእ እዋን ነዞም ሰባት ኣብ ቀይዲ ከጽንሕዎም ክፍትኑ እዮም። ዝኾኑ ሰብ ኣብ ትሕቲ ቀይዲ ኣይስ ከለዉ ንዳኛ ካብ ቀይዲ ወፂኦም ጉዳዮም ክጽበዩ ክፍቀደሎም ክሓቱ ይኽእሉ እዮም። እዚ እውን ቦንድ ይበሃል። ንሱ እውን ኣብ ኣሜሪካ ቤል ዝብልዎ እዩ። እቶም ዳኛ ሰባት ንክኸፍልዎ ዝግብኦም መጠን ገንዘብ የጽንዑ። እቶም ሰብ ነቲ ገንዘብ ክኸፍሉ እንተክኢሎም
ከክንዲ ኣብ ቀይዲ ምጽናሕ ካብ ቀይዲ ክፍትሑ ይኽእሉን ምስ ማሕበረሰቦም ኣብ ገዛ ኮይኖም ናብ ቤት ፍርዲ ዝቐርቡሉ መዓልቲ ይጽበዩን። ግና እዚ ከይዲ ብመንግስቲ ጥቃዕን ተጽዕኖ ይፍጠረሉን ኣሎ። ሕግጋት እውን ወትሩ ቀቀልጢፎም ይቀያየሩ ኣለዉ እዮም። ቦንድ ንመብዛሕትኡ ዓይነታት ጉዳያት ኢሚግሬሽን ከም ምርጫ ዝቐርብ እውን ኣይኮነን። ዳኛ ብዛዕባ ቦንድ ክሰማምዑ መታን ክልተ ነገራት ከኣምኑ ኣለዎም። እቶም ሰብ ንማሕበረሰብ ሓደጋ ዘይፈጥሩ ክኾኑን እዋን ጉዳይ ዝስምዐሉ ዕለት ምስ ኮነ እውን እዞም ሰብ ከይመጽኡ ከም ዘይተርፉን። ነዞም ክልተ ነገራት ንምርኣይ ስድራ ንዳኛ ብዛዕባ ዘን ክልተ ነገራት ዘርኢ መረዳእታታትን ጭብጥታትን ክእክቡ ክጅምሩ ኣለዎም። ኣብነታት ከም ዝስዕባየን ካብ ስራሕኩም እትሰርሑ ናብ ስራሕ ትኸዱን እሙን ሰብ ምዃንኩምን ዝገልጽ ካብ ሓለቓ ደብዳበ፣ ካብ ዝኾነ ማሕበር ኮም ኣብኡ ትሳተፉ ምስ ማሕበረሰብኩም ስጡም ርክብ ዘለኩም ምዃንኩም ዘርእይን ኣብ ናይ ቤት ፍርዲ መዓልትኹም ከም ዘይትተርፉን ከም ዘይተምጠልሙን ዘጻሓፍ ደብዳበ ኣብዚ ቤተ ክርስቲያንኩም ወይም ካሊእ ጉጅለ ማሕበረሰብኩም ክሕወስ ይኽእል። ደብዳበ ካብ ኣዕሩኽት ስድራ፣ ጎረባብትን መራሕቲ ማሕበረሰብኩምን ውሑስን እሙንን ሰብ ምዃንኩም ወይ ምስ ማሕበረሰብኩም ስጡም ርክብ ዘለኩም ምዃንኩም ዝገልጽ እንተሎ ድማ ቀዋሚ ትነብሩሉ ኣድራሻ ዘለኩም ምዃኑ መረጋገጺ። ኣብዚ ቪድዮ ብዙሕ መረዳእታታት ኣሎ። በጃኹም እንታይ ክትገብሩን ንኻልኦት ክትነግሩን ከም ዝግብኣኩም ክትፈልጡ መታን ደደጋጊምኩም ረኣይዎ። እንነብረሉ ዘሎና ግዜ ኣዝዩ ዘፍርሕ እዩ። በጃኹም ንባዕልኹም ንስድራኹምን ንማሕበረሰብኩምን ተከናኸኑ።